እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 19። ሉችያ ኣብ ሕቑፊ ቤኔቶ ስለ ዝነበረት ኣብ ሙቕ ስምዒት ኣትያ ነበረት። ድሓር ግና ስምዒታ ኣብ መዕለቢኡ ከየብጽሐት ካብ ሕልማ ነቕሐት። ቁልሕ ኢላ ከባቢኣ እንተተዓዘበት ቤኔቶ የለን። ኣብ ሓደ ዕሙር ጫካ ከም ዘላ ተረድኣ። ነቲ ዝኹርኩሓ ዝነበረ ብቴንዳ ዝተጠቕለለ ኣልዕል ኣቢላ ረኣየቶ። ተኣምር ብዝመስል እቲ ክትረኽቦ ሃረር ትብሎ ዝነበረት ወርቂ መስቀል ኣብ ኢዳ ኣትዩ ረኸበቶ። ተሬዛ ናበይ ኣቢላ ዋላ ሓንቲ ኣፍልጦ ኣይነበራን። እዚ ግን ንዓ ዘገድስ ኣይነበረን። ብኸመይ ትሃድም እዩ መደባ። ናብ ሲስተር ተሬዛ ደቂሳትሉ ዝነበረት ኣቢላ ኸደት። ዘየላ ምጽንሓታ ፈርሐትን ተጠራጠረትን። በቲ እዋን ዘይብሉ ጸልማት ንኹሉ ከባቢኣ ተዓዘበት። ቶማስ ካብቲ ዘላቶ ርሕቕ ኢሉ ሕቑኡ ሂብዋ ይሕሉ ነይሩ። ሩብያ ድማ ደቂሱ ነበረ። ሕጂ ክሃድም ኣለኒ በለት ላዕልን ታሕትን እናበለት። ኮሎኔል ሶስቴሎ ንጉጅለ ጀይመን ኣርባዕተ ደናግል ንምሓዝ ኣብ ዝካየድ ስርሒት ምስ ኮሎኔል ኣኮካ ብቐረባ እናተሓጋገዙ ክሰርሑ፣ ህጹጽ ውሳነ ዘድልዮ እንተሎ ድማ ናቱ ውሳነ ክወስድ ብቐዳማይ ሚኒስተር ተሓቢርዎ እዩ። ስም ዝረኸበሉ ጽቡቕ ኣጋጣሚ ኮይኑሉ፣ ሓንቲ ካብተን ደናግል ኣብ ኢዱ ኣትያ ጉጅለ ኢታ ዘለዎ ቦታ ሓቢራቶ። ኩሉ ዘድልየኒ ሓበሬታ ካብዛ ድንግል ካብ ረኸብኩ፣ ንኮሎኔል ኣኮካ ከይሓበርኩ ነዞም ግብረ ሽበራ ክሕዞም ኣለኒ። ነቲ ኣጋጣሚ ክጥቀመሉን ስም ክረኽበሉን ተጓየ። ሎሚ ነዚ ዓፋፍ ኣኳኳ ዝጻወተሉ። ፍሽኽሽኽ በለ። ኮሎኔል ሶስቴሎ ንታሕተዎት ኣዘዝቲ ኣኪቡ፣ ንዝረኸብኩሞ ተኲስኩም ክትቀትልዎ ኣለኩም፣ ክንማርኾም ኢልኩም ከይትሓስቡ፣ ጽኑዕ ትእዛዝ ኣመሓላለፈ። ምክትሉ ዝነበረ ሜጀር እቲ ትእዛዝ ደስ ስለ ዘይበሎ፣ ኮሎኔል ክንፈልጦ ዘለና ምስኣቶም ደናግል ኣለዋ፣ ከይንልክመን ደኣ ስክፍትኡ ገለጸ። ንሳተን ደይኮናን ዘዕቅቦም፣ ንዓና ድማ ክርትት የብላና ኣለዋ። ዝተለከመ ትለከም፣ እዛ ዝበልኩኻ ጥራይ ግበር። ሉችያን ሩብዮን ጫካ ከም ከውሊ ተጠቒሞም ኣቑጽልቲ እናጸፍዖምን ሳዕሪ ሸተት እናበሎምን ካብቶም ዝሃድንዎም ዘለዉ ሰራዊት መንግስቲ ኣዝዮም ርሒቖም ጉዕዞም ቀጸሉ። ኣብዚ ነዕርፍ፣ ካብዚ ንደሓር ክረኽቡና ኣይክእሉን እዮም። ሩብዮ ንኸዕርፉ ብረቱ ኣውረዶም። ሉችያ ደኺማ ስለ ዝነበረት ኣብቲ ዘላቶ ዘፈጥ በለት። እቲ ብዓይና ዝረኣየቶ ኣዋድቓ ቶማስ ኣብ ቅድሚኣ ግትር በላ። ኣዝያ ድማ ሓዘነት። ሜርዳ! ንኹላትና ብኣልማማ ቀትሉና እዮም። ዓይኒ ብለይ ስኒ ብለይ ይትኩሱ ነይሮም፣ በለት ብልባ። ሳላ እዚ ኣብ ጎና ዘሎ ሰብኣይ ግን ህይወታ ድሒና። ሩብዮ ነቲ ከባቢ ንምጽናዕ ላዕልን ታሕትን ክብል እንከሎ፣ ንሳ ድማ ብዓይና እናሰነየት ነቲ ዝወሰኖ ውሳነ ተድንቕ ነበረት። ሲስተር፣ ኣብዚ ክንሓድር ኢና። ጽቡቕ ሕራይ፣ በለቶ ቅልጥፍ ኢላ። ንቐጽል ከይብላ ሰጊኣ ስለ ዝነበረት። ከተዕርፍ ደልያ ከም ዘላ ቆብ ስለ ዘበላ፣ ዓይኒ ዓይና እናጠመተ፣ ኣንጊህና ጉዕዞና ክንቅጽል ኢና። ደጊማ በቲ ሓሳብ ስለ ዝተሰማምዐት፣ ሕራይ ብዘስምዕ ርእሳ ብእወታ ነቕነቐትሉ። ብዙሕ ስለ ዝተጓዕዙ ኣዝዮም ጠመዩ። ሲስተር፣ ገለ ዝብላዕ እንተ ረኸብኩ ናብዚ ገጸይ ሃሰስ ክብል ክኸይድ እየ። ትፈርሒ ዲኺ? በይና ክገድፋ እናተሰከፈ ሓተታ። ኖ፣ ኣይፈርሕን እየ። ጥራይ ዝብላዕ ርኸቢ እምበር። ኦ፣ እዚ በረኻ እዚ ኣይኮነን ንዓኺ ኣብ ገዳም ትነብሪ ዝነበርኪ፣ ንዓና ከማን ኣሸጋሪ። ብዝኾነ ግና ኣይትፍርሒ። ኣይርሕቕን እየ። ቀልጢፈ ክምለስ እየ። ሉችያ ዓይኒ ዓይኑ እናጠመተት ቀስ ኢላ፣ ደሓን ኣይትሰከፍ፣ ንኹሉ ዝሃበኒ ክለማመዶ ግድን እዩ። ስለ ዝቐሰነ፣ ሲስተር፣ ኣዚኺ ሓቦ ዘለኪ ንፍዕቲ ድንግል ኢኺ። ምሳና ዘይትጋደሊ። መልሲ ከይተጸበየ ተበገሰ። ናብቲ ዕሙር ጫካ ኣተወ። ክሳብ ካብ ዓይና ዝስወር ድማ ብዓይና ኣሰነየቶም። ነቲ ወርቂ መስቀል ሒዝካ ምጥፋእ ዝብል ጥሙሕ ንምትግባር ሓሰበት። ክልተ ኣማራጺታት ኣለውኣ። እታ ሓንቲ ናብ ቀረባኣ ዘላ ዓዲ ኣትያ ነታ ወርቂ መስቀል ምሻጥ። እታ ካልኣይቲ ድማ ክሳብ ካብ ሰራዊት መንግስቲ ትርሕቕ ምስኡ ምቕጻል። ድሓር ኣብ ዝጠዓማ እዋን ምጥፋእ። ንኽልቲኡ ኣማራጺታት ኣመዛዚና ምስ ወደአት፣ ምስኡ ምጽናሕ ይሓይሽ ኢላ ነቲ ዳሕረዋይ ኣማራጺ መረጸት። ገለ ሓሸሽ ዝብል ድምጺ ሰሚዓ ካብቲ ዝነበራ ሓሳባት ነቒሓ ከባቢኣ ተዓዘበት። ኣራዊት መሲልዋ ነይሩ። ሩብዮ ወይንን ቱፋሕን ሒዙ መጸ። ኣብ ጎና ኮፍ ኢሉ፣ እንኪ እስኪ በሊ፣ ንብላዕ፣ ንግዜኡ መዕገሲ እንተኾነና። ደርሆ ረኺበ ነይረ። ሓዊ ጽቡቕ ኣይኮነን ከፈድሓና ኢለ ግን ገዲፈያ። ዝገርመኪ ኣብዚ ትሕቲ ጎቦ ሓንቲ እምርቲ ዓዲ ኣላ በላ። ምስ ተመገቡ ሩብዮ ብዛዕባ እቲ ዝብላዕ ከምጽእ ምስ ከደ ዘጋጠሞ ከዕልላ እንከሎ፣ ሉችያ ግና በንጻሩ ብዛዕባታ ኣብ ጥቕኦም ዘላ ዓድን ብኸመይ ከም እትሃድምን ክትሓስብ ተቕልበሉ ኣይነበረትን። ዕላሉ ብምቕጻል፣ ሲስተር፣ ኣብ ገዳም 10 ዓመት ዝኸውን ዶ ተቐሚጥኪ? ሓተታ። ደጊምሲ ይኸውን እዩ፣ ሓሰወት። ተገሪሙ ርእሱ እናነቕነቐ፣ እሞ ብዛዕባ ኣብዛ ዓለም ዘሎ ለውጥታትሲ ወላ ሓንቲ ኣፍልጦ የብልክን? እወ የብለይን። ኣብዛ ዓለም ክንደይ ነገራት ተለዋዊጦም ኣለዉ መስለኪ? ብዙሕ ተለዊጡ ኢልካ ትኣምን? ገዲም ድንግል ምዃና ከተምስል። እወ፣ ፍራንኮ ከማን ሞይቱ። ኣይትብለንን? ከምዛ ትፈልጦ። ብሓቂ እየ ዝብለካ ዓሚ ሞይቱ። ዘረብኡ ብምቕጻል፣ ነዚ እኳ ትኣምንኒ ይብልን። ሰብ ንፈለማ እዋን ኣብ ወርሒ ዓሊቡ ብሰላም ተመሊሱ። ኣብ ወርሒ ሰብ ዓሊቡ? ሓተተቶ ዘይፈለጠት ክትመስል። ክልተ ሰባት ምዃኖም ከይተረፈት እያ ትፈልጥ። ኣስማቶም ደኣ መነ መን ይበሃሉ? ኒል ኣርምስትሮንግን ቡዝ፣ ስም ኣቦኡ ቡዝ እኳ ረሲዐዮ ኣለኹ። ኣሜሪካውያን እዮም። ካልእ ዝገርመኪ ካብ ቅልጣፈ ድምጺ ንላዕሊ ትሕንበብ ህዝቢ ተመላልስ ነፋሪት ከይተረፈ ተሰኒዓ ኣላ። ይገርም እዩ በለቶም። ብልባ ድማ ነፋሪት ኮንኮርድ ማለት እኮ እዩ። ዕላሉ ብምቕጻል ኣብ ፖርቱጋል ለውጢ ስርዓት ተገይሩ። ኣብ ኣሜሪካ ፕረዚደንት ኒክሰን ብብልሽውና ስለ ተቖማጥዐ ብገዛእ ፍቓዱ ካብ መዝነቱ ወሪዱ። ኩሉ ዕላሉ ደስ ስለ ዝበላ ብጽሞና እያ ትሰምዖ ነይራ። ኩሉ እቲ ኣብዚ ቀረባ እዋን ዓለምና መዝጊባቶ ዘላ ምዕባለ ሓደ ድሕሪ ሓደ ኣዘንተወላ። ንሳ ካብኡ ንላዕሊ እያ ትፈልጦ። ዕላል ምስ ወድአ ሽጋራ ከትክኽ ስለ ዝደለየ፣ ሲስተር፣ ኣብ ቅድሜኺ ሽጋራ ምትካኸይ ቅር ብለኪ ድዩ? ሓተታ። ኖ፣ ኣይብለንን እዩ፣ ደሓን ኣትክኽ። ምትካኽ ምስ ጀመረ፣ እቲ ትኪ ናብ ኣፍንጫኣ ስለ ዝኣተወ፣ ነቲ ዝነበራ ወልፊ ሽጋራ ቀስቀሰላ። ሓንቲ ዶ ክትበኒ ክፍትን? እናተሰከፈት ሓተተቶ። ተገሪሙ ቀው ኣቢሉ ብምጥማት፣ ሽጋራ ክትስሕቢ ደሊኺ? ከረጋግጽ ሓተታ። እወ፣ ክፍትኖ ደልየ። እንኪ፣ ጸገም የለን። ኣብ መንጎ ክልተ ኣጻብዕታ ኣእትያ ኣትከኸት። ነቲ ዝነበራ ወልፋ ስለ ዘዘኻኸራ ድማ ደስ በላ። ሩብዮ ገሪምዎ ጠመታ። ምእንቲ ልምዲ ምትካኽ ከም ዝነበራ ከይፈልጣ ግና ትጥንቀቕ ነበረት። ከቢድ ዓይነት ሽጋራ ስለ ዝነበረ ሰዓለት። በሊ ሽጋራ እዚ ይመስል፣ ወላ ሓንቲ ጥቕሚ ድማ የብሉን። ከመይ ረኺብክዮ? ከተምስል፣ ኖ፣ ኣይፈተኽዎን፣ ግን ምትካኽ ቀጸለት። ብዕጋበት ድማ ነቲ ትኪ ንላዕሊ ገጻ ኡፍ በለቶ። ናፊቓቶ እያ ነይራ። ገዳም ካብ ትኣቱ ውሑዳት ኣዋርሕ ጥራይ ገይራ። ነዚ ሕጂ ዳግማይ ተጸንቢራቶ ዘላ ህይወት ዝዓለም ካብ እትፍለዮ ውሑድ እዋን እዩ። ብዘይ ዘረባ ስቕስቕ ምስ ኮነ ኣብ ሓንጎላ ብጾታ ስለ ዝተራእያ ከመይ ይህልዋ? መገዲ ክኢለንኦ ዶ ይኾና? እታ ከዳዕ ሲስተር ተሬዛኸ ምስቶም ወታደራት ዶ ትህሉ? መልሲ ዘይትረኽበሉ ሕቶታት ንነብሳ ሓቲታ ዝም በለት። ደኺማ ኣዒንታ ክፈዝዝ ስለ ዝጀመረ ንእሽተይ ክድቅስ ኢላ ካብቲ ዘላቶ ግምስስ በለት። ኣይትሰከፊ ደቅሲ፣ ዋላ ሓንቲ ዝመጻና ነገር የለን። የቐንየለይ ኢላ በጥ በለት። ቅርጺ ኣካላታ ርእዩ ተመሲጡ ጠመታ። ከምዚ ዓይነት ጓል ኣንስተይቲ ርእየ ኣይፈልጥን ብልቡ ኣድነቓ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 19 ኣብዚ ተዛዚሙ ኣሎ። ምዕራፍ 20 ኣብ ዝቕጽል ክፋል።